ሓደ ሰብ ክሕግዘኒ እዩ ብዝብል ተስፋ ሕማምካን ተበደልካዮን ነገር ደጋጊምካ ገሊጽካሉ ትፈልጥ ዶ? እዚ ሕያዋይ ዝበልካዮ ሰብ ብዘይተጸበኻዮ ኩነታት ንዓኻ ምንም ከም ዘይግደሰልካ ኣርእዩካ ይፈልጥ ዶ? ናይ ውሽጥኻ ተዛሪብካ፣ ለሚንካ፣ ዝከኣለካ ኩሉ ፈቲንካ ኢኻ። ግን እዚ ሰብ ከም ምንም ከይቆጸረካ ዕሽሽ ኢልካ እዩ። እዚ ብሰባት ተቐባልነት ምስኣንን ምንዓቕን ድማ ድኹም ከም ዝኾንካ ንኽስምዐካ፣ ርእስኻ ክትጸልእን ጌርካ ይኸውን። ግን ድማ ናትካ ቦታ ክርድኦ ዝጅምር፣ ምዝራብ ኣብ ዘቋረጽካሉ፣ ነገራት ምብርህራህ ኣብ ዝገደፍካሉ፣ ከምኡ እውን ንነገራት ምላሽ ምሃብ ኣብ ዝገደፍካሉ ግዜ ተኾነኸ ኢልካ ሓሲብካ ትፈልጥ ዶ? ንሰባት ለማኒ እንተ ደኣ ኮይንካ፣ ምሳታቶም እትከራኸር እንተ ደኣ ኮይንካ፣ ንዓኻ ብምስኣኖም ኣይጠዓሱን። ግና ስቕ ክትብል ከለኻ፣ ንዓኻ ብምስኣኖም ኣዝዮም ክጠዓሱ ይጅምሩ። ስቕታ ባዶ ኣይኮነን፣ እንታይ ደኣ መስትያት እዩ። ምላሽ ምሃብ ክተቋርጽ ከለኻ፣ ርእሶም ክርእዩ ይግደዱ። ንዓኻ ከመይ ይገብሩኻ ከም ዝነበሩ ድማ ይዝክሩ። በዚ ኸኣ ዝሰኣንዎ ይፈልጡ። ብጸጥታ ገዲፍካዮም ክትከይድ ከለኻ፣ ኣብ ሓደ እዋን መሊእኻዮ ዝነበርካ ቦታ ባዶ ኮይኑ ይርእይዎ። ሰላም ክትመርጽ ከለኻ ድማ፣ ኣብ መወዳእታ ናይ ተግባራቶም ክብደት ይስምዖም። እዚ ነገር እዚ ብልክዕ ከምቲ ንሶም ዝገብርዎ ዝነበሩ ብዛዕባ ምግባር ኣይኮነን፣ እንታይ ደኣ ኤነርጂኻ ብዛዕባ ምሕላው እዩ። ኣብ ናይ ሎሚ ቪድዮ ምንም ከይተዛረብካ ሰባት ንዓኻ ብምስኣኖም ከም ዝጠዓሱ ዝገብሮም ሸውዓተ ባህርያት ክንርኢ ኢና። ነዚ ቻነል ሓደሽቲ እንተ ደኣ ኮይንኩም ሰብስክራይብ ብምግባር፣ ነዚ ቪድዮ እዚ ድማ ላይክ ብምግባር ጀምርዎ። ቀዳማይ፣ ዝኸውን ዘሎ ነገር ምዕዛብ ግን ድማ መልሲ ዘይምሃብ። ኩሉ ነገር ትዕዘብ ግን ድማ ምንም ዓይነት መልሲ ኣይትህብን። ቁጥዐኻ ቁጽጽር ይህቦም እዩ፣ ስቕታ ግን ቁጽጽሮም ከም ዘጥፍኡ እዩ ዝገብሮም። ምላሽ ምሃብ ኣብ ተቋርጸሉ ግዜ ከም ግዳይ ኮይኖም ንዓኻ ንምምኻር፣ ንምውቃስ ወይ እውን ንምትላል ዘለዎም ሓይልን ስልጣንን ንኽስእኑ ይገብሮም። ምርግጋዕኻ ካብ ዓውዓውካ ንላዕሊ ባህርያቶም የቃልዖም። በዚ ድማ ካብዚ ንደሓር ክፍሊ ድራማኦም ኣይትኸውንን። እዚ ስጉምትኻ እዚ ድማ ካብ ቃላት ንላዕሊ ብዛዕባኻ ይዛረብ። ካልኣይ፣ ንዋላ ሓደ ሰብ ከየማኸርካ ብስቕታ ምጥፋእ። ምፍላጥ ሰባት ብቐሊሉ ዘይርድእዎ መርዛም ቋንቋ እዩ። ገለ ሰባት ሓይሎም ዝምንጩ ንዓኻ ብምኹራይን ብምቑጣዕን እዩ። ብስቕታ ርክብካ ብምቁራጽ ግን ዝርርብኩም ከም ዘብቅዐ ክተፍልጦም ኣለካ። ናትካ ዓወት ዝረጋገጽ ክትዕ ብምስዓር ዘይኮነስ ናብ ቀለበቶም ንምእታው ፍቓደኛ ብዘይምዃን እዩ። ካብኣቶም ክትፍለይ ከለኻ ንሳቶም ባዕሎም ኣብ ዝፈጠርዎ ባዶነት ይተርፉ። እዚ ስቕታ እዚ ድማ ኣዝዩ ከቢድ እዩ። ንሳቶም ምላሽ ክደልዩ ከለዉ ንስኻ ግን ምንም ምላሽ ኣይሃብካዮምን። ኣብቲ ስቕታ ድማ ምስ ተግባራቶም በይኖም ይተርፉ። ሳልሳይ፣ ካብ ራብሻ ርሕቀት ምምራጽ። እዚ ብምግባር ናብ ህይወትካ ክኣትዉ ዘኽእሎም ናይ ፍቓድ ወረቐት ምሃብ ተቋርጽ። በዚ ድማ ኣብ ግዜን ጉልበትካን ንኸይስልጥኑ ትገብሮም። ርሕቀት ምፍጣር ካባኻ ረብሻ ንዝደልዩ ሰባት የደናግሮም እዩ። ንሳቶም ንረብሻ ተዳልዮም፣ ንስኻ ግን ስቕታ መሪጽካ ኣለኻ እሞ፣ ሰላምካ ክትመርጽ ከለኻ ዘይትትንከፍ ኢኻ ትኸውን። ነዚ ስዒቡ ድማ ህይወትካ ሰላማዊ ይኸውን። ራብዓይ፣ ሰባት ካባኻ ስምዒታዊ ምላሽ ኣብ ዝጽበዩሉ ግዜ ስቕታ ምረጽ። እዚ ምናልባት ከቢድ ክኸውን ይኽእል እዩ። ኮይኑ ግን ሰባት ካባኻ ናይ ቁጥዐ ግብረ መልሲ እንዳተጸበዩ፣ ንስኻ ግን ብዝረግዐ መንፈስ ክትምልስ ከለኻ መደቦም ምሉእ ብምሉእ ኢኻ ተፍርሰሎም። ናትካ ምርግጋእ ድማ ናይ ገዛእ ርእሶም ባህሪ ንኽገጥሙ የገድዶም። ናይ ስቕታኻ ሓይሊ ድማ ጥፍኣቶም ባዕሉ ንኽዛረብ ይገብሮ። ሓምሻይ፣ ህይወት ባዕላ ሕነ ክትፈዲ ምፍቃድ። በቐል ምንዳይ፣ ሕማምካ ንሰባት ንምእማን ምጽዓር ገዲፍካ ግዜ ንኽፈትሖ ትገድፎ። ብስቕታ ድማ ጣልቃ ምእታው ተቋርጽ። በዚ ድማ ሰባት ብናይ ባዕሎም ተግባር ውጽኢት ንኽተሓዙ ትፈቅድ። እዚ ምግባርካ ድማ ብስቕታ ዝሓሸ ፍትሒ ንኽቕበሉ ትገብሮም። ባዕሎም ኣብ ዝፈጠርዎ መፈንጠራ ድማ ይተርፉ። ሻድሻይ፣ ንሰብ ክተሐጉስ ካብ ምፍታን ሰላምካ ምቕዳም። እዚ ክትገብር ከለኻ ንኹሉ ሰብ ንምሕጓስ ምፍታን ተቋርጽ፣ ካብ ሰባት ድማ መረጋገጺ ምንዳይ ትሓድግ። ትኹረት ካብ ምድላይ ሰላም ትመርጽ። ንሰላምካ ቀዳምነት ክትህብ ከለኻ ድማ ኣብ ልዕሌኻ ዝህልዎም ቁጽጽር ይጠፍእ። እዚ ብምግባርካ ገለ ሰባት የኽብሩኻ፣ ገለ ድማ ሓቃዊ ገጾም ክቃላዕ ይጅምር። ሻብዓይ፣ ሰባት ብለውጥኻ ንኽድነቑ ምሕዳግ። ኩሉ ጻዕርኻን ድሌትካን ንሰባት ምርኣይ ገዲፍካ ተግባርካ ብዛዕባኻ ክዛረብ ምግዳፍ። ኣብዚ ግዜ እዚ ድማ ሰባት እተምጽኦ ለውጢ ሃንደበት ስለ ዝኾኖም ትኹረቶም ናባኻ ክገብሩ ይጅምሩ። ስቕታኻ ዘይተመለሰ ሕቶኦም ይኸውን። በዚ ድማ ኣብ ርእስኻ ንዝፍጽምዎ በደል ጣዕስኦም ይዓቢ። ንሰባት ምሳኻ ንኽህልዉ እትልምኖም ንስኻ እንተ ደኣ ኮይንካ ንዓኻ ብምስኣኖም ኣይጠዓሱን። ስቕ እንተ ደኣ ኢልካ ግን ንዓኻ ብምስኣኖም ይጠዓሱ። ክቡራት ቤተሰብ፣ ንሎሚ ዘቐረብኩልኩም ጠቓሚ ትሕዝቶ ነዚ ይመስል ነይሩ። እዚ ቪድዮ ንሰባት ይጠቅም ኢልኩም እንተ ደኣ ሓሲብኩም ሼር ግበርዎ ኢኹም። ኣብ ቀጻሊ ብኻሊእ ጠቓሚ ትሕዝቶ ንኽንራኸብ ድማ ሰብስክራይብ ብምግባር ስድራ ናትና ምዃን ኣይትረስዑ ኢኹም። ክሳብ መወዳእታ ስለ ዝተኸታተልኩምኒ ኣዝየ ዘመስግን።